Now, a marathon public funeral for Iran's late Supreme Leader Ali Khamenei has entered its second day. Crowds have gathered to pay their respects ahead of a procession on Monday. These are the latest images from the Iranian capital, where prayers are being held over the coffins of the Supreme Leader and members of his family, who were killed in a joint US-Israeli airstrike in February. The 6 days of ceremonies began on Saturday. Khamenei will be buried on Thursday in his hometown of Mashhad. Power has since passed to his son, Mojtaba Khamenei, who hasn't been seen in public since the strike. سلام تخطاتلت نايز channel كما تكونوا تبوك تكونوا ناي ودر تمنيتنان بحقناني ولومون كم وتروا قداس نوانا ونتحسوتات حزنا لكم متينا لنا لايك ناقبركم تو سامودا تامسانا غطلو كل تعبيت رسات أب كل جنبارات تمغلي كنا زينا هنا هنري لومي ويون حبريتا هنا هنري مجمريا كم تري وزلهم إيران عبي نحزن داس تخيلهم كم زلو تزعبي يزبال زلو زي نريو زلنا زيو نبزحات مجلس السانو ليو معناته بمليونات تقطر حزبي وتي زلو زي دما نمفناو نايتي بوليتيكاون بعبيو هيمانوت أو مرحنا إيران نوحي وان كاز مرحا علي خمني نوعو نمفناو كابو زلو يوم ممكن وز خدا ترجمي زلو يوم زلو برجس كم زلو دمان عبد دونالد ترامب بس هلا تملقت يوم زلو زلو زي أزيا قداسي because هذا نخلتيو نبتات زمال مرحلة سلزنا هيمانوتاون بوليتيكاون مرحلة سلزنا نهاجر دوي له خلو دما بزحزم من قدي نسون كالوت مرحتن بحد السقوط لسلو زغونو نتهاجر أتزعبي حدقا كوردا زغل زنبري مرعيا نعطيو بزعق زي الراجل كم زيلو عب مراحنات كاتقتيلو كبكة هجراتي فرسان بزعق زي قدافي مستقتله ليبيا تقينا صدام حسين مستقتله ليبيا تقينا زي بزعق زي عب مراحن دحرميتو تهاجر عيتقد سلنيا ويل اتليست اب ايران تميس كونسبشن اتي حما حسابات ويون التزقات مزنبر كنتات ابكعلو يعني مالتيو سبريم ليدر ميتو كلهم عبيت مراحل تقتيلهم كله تهاجر قد حي لاخذ قصل كيلا this is by itself زنبينو تراي تاريخ فتصامي سلازي إيراناويان نزي زبلو زلو بمن كتقتيلو تلكا تزعابي يتصلا إنا يتهاجر زبلوي زلومي زقبروم دبدب تراي ليكونس نزي حلف 4 عامات لاح زبلوم 40 شعات عامات كمان لاح زبلوم حيلي إسرائيل مس أمريكا ملكعنا غير زمت حيلي تنفاسو موصيوم زنبريا مودة هذا ما نزي مراحل بمقتل نتي كنتاتي قلت له مالتي سو زي حدا معرف كاب حدا ولدو ناب كال ولدو يسجرالو تقدم ابتنا شنشاتميتن سواء شعتن زقاتم ريفولوشن مس أمريكا مستباتخو إيران تشعو زنبرا ولدو تراينا أمريكا حماقن تكال قبرن دفلت نيرو زنشتي ولدو سي أخرورتو زخونو فتسيم دبلوماسي زير دو مراحت سلا ذهبنا يزول ابنت نيروم حيالك كفال كابتن منسيات እጅግን ኣሜሪካን እስራኤልን ከመይ ከም ዝኾኑ ድማ ነዚ ሓድሽ ወለዶ በርሂሎ ስለዚ እዚ ሓድሽ ወለዶ ድማ ነቲ ኩነታት ተቐቢልዎ ኣሎ እዚ ሓይሊ እዚ ፈፂሙ ብኣፉ ዝብሎን ተግባራቱ ነንበይኒ ከጥፋኣና ክድምስሰና ኢንፋክት ነቲ ሃገርና ጥራይ ዘይኮነስ ነቲ ሲቪላይዜሽን ናትና ነቲ ታሪኻዊ ምዕባለናትና እውን ክድምስሶ ዝፈከረን ዝፈተነን ምዃኑ ሪኦም ኣሎ እዚ ነፍሱ ዝኸኣለ ሓደ ምዕራፍ ኮይኑ ይቕፅል ኣሎ እዚ ብዝሕሰብ እዚ እንታይ መልእኽቲ ኣለዎ ንባሻይ ዶናልድ ትራምፕ ክትብሉ ትኽእሉ ኢኹም because this is very important ዶናልድ ትራምፕ ንሓደ ሰሙን ዝርርብ ተጠዋቢለ ኣለኹ ምክንያቱ ኢራን ኣብ ሓዘን ስለ ዘለዉ ኢሉ ሓደ ሰሙን ዝኾነ ይኹን ዝርርብ ከካይዱ ይኮኑን ሓዘኖም ክገብሩ እዮም ኢሉ እቲ ሓዘን ግን ዶናልድ ትራምፕን ነቶም ኣብ ጎኑ ዝነበሩ ነቲ ኩነታት ናይ ኢራን ብቐረባ ዘይከታተልዎ ዝነበሩ ሓደ ዓቢ ትምህርቲ ሂብዎም ይበሃል ኣሎ ስምዑ كم تري وزلهم أتي بزحي تعقي it was ناي بحكي نرعيو زقرمي تنوريا زلنا أبصحت هاجر زرعنا جريزي like أبزوري هاجرو سب ساعة كنزي كتعق أيرانيو دونالد ترامب بمستير كابتن كبابيو دوت حبريتا كم زبلو زي من أوتي ويم زبلو زلو زي كاب أكسيوس بحال تي براك روفيد بحال لو حبريتايو تايم زبلو President Trump told the Axios the U.S.-Iran negotiations are paused until the funeral ceremonies for the late Iranian Supreme Leader
concludes on July 9th. ስለዚ ኩሉ ትዝርርብን ዘተን ክሳብ ዕለት 9 ወርሒ 7 ኢራን ጠቕላላ ተሓዘን ናይቲ ዝሓለፈ መራሕዮም ክሳብ ዝውዱ ጠጠው ኣቢልና ያለና saying both sides agreed to ክልቲኦም ወገናት ተሰማሚዖም ኣለው to take a week off ሓደ ሰሙን ኦፍ ካብቲ ዝርርብን ፖለቲካን ኢራን ኣብ ሓዘኖም ከተኩሩ ዕረፍቲ ወሲዶም ከም ዘለዉ እዩ ዝነግር ዘሎ and that neither side will shoot on the other ኣብዚኣ ሰሙን እዚኣ ድማ ንሕና ንኢራን ክንሃርቦም ኣይኮነን ኢራን ድማ ክሃርቡና ኣይኮነን ክልቴና በቦታና ሒዝና ጠጠው ክንብል ኢና ይብላ ኣሎ እዚ ንባዕሉ ዶናልድ ትራምፕ ሓደ ዓቢ ሪስፔክት ንሓደ መቀናቅንቱ ድሒሩ ዝርድኦ ዘሎ ሓይሊ ምዃኑ ንሓደ ሰሙን ሓዘን ናይ መራሕቶም ንክገብሩ ኢደይ ንግረይን ክሕዝ ኢሉ ኢንፋክት ሕማቅ ክገብር ተዝደሊ ከምዚ ተኣኪቦም ከለዎ ገለ ክገብርን ፈተኒ ኢኻ ትብል ግን ኢሉ ኣሎ ክገብሮ ዳ ይገብሮን እስራኤል መቸም ብዙሕ ሰብ ይጥርጥር ኣብዚ ጉዳይ እዚ ገለ ክትገብር ከም ትኽእል ይበሃል ኤኒዌይ ከም ትሪእዎ ዘለኹም እታ ትቕፅል ዘረባ ግን ኣገዳሲት እያ referring to the scene of mourning ዘስደምም ስእልታት ናይ ሓዘን see scenes from Tehran below ilu Trump said he was surprised to see Iranians crying because he thought people hated Ali Khamenei adding maybe it's fake tears ስለዚ እንታይ ዝብል ዘሎ ዶናልድ ትራምፕ በዚ ከም ዝተገረመ እዩ ዝነግር ዘሎ ከመይ ገይሮም ኣነ ዝፈልጦ ኣነ ዝመስለኒ ዝነበረ ነቲ መራሒ ሱፕሪም ሊደር ኢራናውያን ፀልዎ ወይ ዝመስለኒ ነይሩ ክንዲዚ ህዝቢ ክሓዝነሉ ክንዲዚ ህዝቢ ክነብዓሉ ግን ተገሪመ ኣለኹ ኢሉ ምናልባት ሓሲቦም ይበኺሉ ኣለዉ ከይኮኑ ዳ እምበር ብኻ ይብላ ኣሎ ማለት ፌክ ቲርስ ከይከውን ይብላ ኣሎ he also said they are all there one shot and we can take them all out but we are not going to do that because then we should have nobody to negotiate with. ከምትሪእዎ ኣለኹም ኩሎም ቶም መራሕቲ ድማ ኣብለው ብሓንቲ ተኽሲ ንኩሎም ነቶም ተሪፎም ዘለዉ እውን ክንቀትሎም ምኽኣልና ግን ከምኡ እንተገይርና ድማ ዳሕራይ ምስ መን ከም ንዘራረብ ከዓ ክሸግረና ስለ ዝኾነ እምበር ይብላ ኣሎ ስለዚ this guy is I mean ወላ ንእሽተይ ዋህዮ ናይ ዲሰንስ እኳ እዩ ዘይብሉ ዶናልድ ትራምፕ ከምዚ ናይ ጭውነት ምሻ ኣሎ ርዝነት ትብሎን ዘይትብሎን ሲ ክትፈልጥ ክትክእል ኣለካ እዚ ሓዘን እዩ ፍተዎ ፅላዮ ዓርክኻ ይኹን ፀላኢኻ ይኹን ሓዘን እዩ ዘሎ ኣብ ግዜ ሓዘን እንታይ ኢኻ ትገብር ወይ ፅንዓት ይሃብኩም ኢኻ ትብል እንተደይክኢልካ ድማ ኣፍካ ለኩትካ ፀቃኻ ኢኻ ትሕዝ ምክንያቱ ዳሎሚ ዘላ ፅባሕ ንዓኻ ሓደ መዓልታት ሞት ኢኻ ንዝሞተ ኩሉ ግዜ ሪስፔክት ምሃብ ኣገዳሲ እዩ ምናልባት ፀላኢኻ ስለ ዝኾነ ንፃሩ ድሌትካ ክትብል ትኽእል ኢኻ ፋይን don't expect ድሓረ መዓልትኩም ዝበሉኻ ምንን ከይትብል ብዝኾነ ንኢራናውያን ዶናልድ ትራምፕ ብኩሉ ፈቲኑ ኢራናውያን ድማ ከምዚ ኩነታት ከለዉ ነዚ ኩነታት እዚ እንታይ ይብሉ ኣሜሪካ በቃ እዚ ሕጂ ማራ ጠቂሞም ኣሎ ሓድነቶም ዓቂቦም ኣብ ጎኒ ሃገሮምን ኣብ ጎኒ ዙርያ ባንዴሮምን ከም ዝኾኑ ነቲ ህዝቢ ገይርዎም ኣሎ ክንዲዚ ህዝቢ ንሓዘን ዝወፅእ እንተኮይኑ ዳ መን ረጂም ቸንጅ ክገብረልና ኢሎም ቤን ጌርካ ረጂም ቸንጅ ክግበር ሓደ ድማ ነዛ ስእሊ ፖስት ገይሩሲ ናይ ኣጋር ኩናት ክጅብር ትብል ዘለካ ዶናልድ ትራምፕ እስካ ከይፈኒ ከይድካ ራእየላያው ሬሳታትካ ክትፅፅብ ክትሓጊኻ ኢልዎ ክንዲዚ ህዝቢ ንቐብሪ ናይ ሱፕሪም ሊደር ናቶም እንድሕር ወፂኦም ኣለዉ ንሃገሮም ከመይ ክዋደቑ ከም ዝኽእሉ እንታይ ዓይነት ስምዒት ክህልዎም ከም ዝኽእል ዩ ጀስት ከን ኢማጅን ምክንያቱ ሓደ ካብቲ ዝረአ ነገር ወላ እዛ መዓልትና ነዚ ብኤርትራ ዝገብሮ ገለ ኩሉ ግዜ ንፀላይ ፅቡቕ ንፀላይ ኣገዳሲ እዩ ንፀላይ እንታይ ዝርኢ ኦኬ እዚ ህዝቢ እዚ ወላ ፖለቲካዊ ዕጋበት ከይህልዎ ክእል እዩ ቁጠባዊ ዕጋበት ከይህልዎ ክእል እዩ ግን ኣብ ጎኒ ሃገሩ ኣብ ጎኒ ባንዴሩ ደው ዝብል ህዝቢ እዩ ስለዚ ንናፅነቱ ንልኡላውነቱ እንድሕር መፂኻዮ ክገድፈካ ዝኽእል ኣይኮነን እዩ ዝብል ስለዚ እቲ ሲግናል ይፈልጥዎ እዮም ኢራናውያን ስለዚ ነዛ ኩነታት ተጠቂሞም ነቲ ህዝቢ ኣብ ጎኒ ሃገሩ ደው ክብል ከም ዘለዎን ነዛ ዘላ ኩነታት ንክሰግርዋ ሓድነቶም ወሳኒ ክኸውን ከም ዝኽእል መኸተናቶም ወሳኒ ክኸውን ከም ዝኽእልን ነዚ ምክንያት እዚ ይጥቀመሉ ኣለዉ እዚ ከዓ ፕሮባብሊ ንዓታቶም እውን ኣገዳሲ ካብቲ ዝነበርዎ ከቢድ ኩናት ኣብ ቅድሚ ህዝቦም እቶም መራሕቲ ክመፁ ከምኡ ድማ ነቲ ህዝቢ ድማ ኩሉ ይስገር ኣሎ ዓቕሊ ጥራይ ግበሩ ሓድሽ መርሕነት ይመፅእ ኣሎ እቲ ሃገር ከነሰጋግራ ኢና ዝብል መልእኽቲ ንከመሓላልፉ እዚ እቲ ሓደ ገፅ ንሪኦ ዘለና ኢና እቲ ካልኣይ ገፅ ድማ ምናልባት I don't know ሓደ ግዜ ተዋስኦ ጉዲኻ ከም ዝተዋስኦ ጌርካ ክትወስድ ትኽእል ኢኻ ልክዕ ከምዚ ምሻሎ ሙዚቃ እታ ጊታር ቀስ ክትብል ከላ እታ ኦርጋን ትውስኽ ገለ ልክዕ ከምኡ ድማ ናይ ራሽያ ኩናት ድማ መላብ መሪሱ በርትዑ ሕጂ እቲ ጠጠው ምስ ኣበሉ ኣብቲ ዝቐየሩ ይመስሉ እቲ ሓይሎም ምናልባት ዩክሬን ከዓ ከምኡ እዮም ዝጥቀሙ ዘለዉ ምክንያቱ እስራኤል ቁርብ ዕረፍቲ ወሲዳ ከላ ዩክሬን ሕጂ ዕድሎም ዓለም ኣቴንሽን ክትቦም ስዋይ ዩክሬን ብብዝሒ መጥቃዕትታት ትገብር ኣለዉ ራሽያ ድማ ክልተ ኣፅፍናቱ ገይራ ትባሃላ ሕጂ ናይ ዩክሬን ስለ ዝኸበደ ሓድሽ ኩናት ይሓስቡ ኣለዉ እዩ ዝበሃል ዘሎ
Russia have NATO in its sights. The Polish Prime Minister says he doesn't want to scare anyone, but that the threat is real. Poland is preparing very intensively for various scenarios. I have no intention of scaring anyone, but the coming months, not least because of the somewhat changing nature of the war in Ukraine, could prove truly critical. Lee's concerns are particularly palpable in the Baltic states. Let us not be afraid. We are ከም ትሪእዎ ዘለኹም ናይ ፖላንድ መራሒ ዝትሪእዎ ዘለኹም ጉዳይ ናይ ዩክሬን ሕማቕ ይኸይድ ስለ ዘሎ ብርግፅ እቲ ምዕራባዊ ሚድያ ብዙሕ ትከታተል ተለካ ጉዳይ ናይ ራሻ ፅቡቅ ዝኸይድ ዘሎ ክመስለኩም ይኽእል እዩ ይመስለና ክእል እዩ ምክንያቱ ራሻ ትወድቕ ኣላ ንጋስ ክቢሩ ራሻ ትዋዕዋዕ ትብል ኣላ ገለ እዮም ዝብሉ ኢትስ ኦልዌይስ ዲ ኦፖዚት እቲ ሓቂ ዩክሬን ሕማቕ ትኸይድ ኣላ ሕጂ ነቲ ኩናት ናብ ኔቶ ከሰጋግርዎ ብዙሕ ክፍትን እዮም እዚ መራሒ ናይ ፖላንድ ዝብሎ ዘሎ ሕጂ ኣይበሮ ከሰንብደኩም ኣይደልን እየ ግን እቲ ኩናት ናብ ባልቲክሲ ኣብቲ ፊንላንድ ዴንማርክ ስዊድን ካልኦት ዘለዎ ዳርጋ መብዛሕትኡ ነዳዲ ናይ ራሻ ዝወፅሉ መንገዲ ኣብኡ ድራማ ክፈጥሩ ከም ዝኽእሉን ብኡ ኩናት ክጅምር ከም ዝኽእልን እዮም ዝነግሩ ዘለዉ ብኡ ድማ ክጅምረሉ ዝኽእል ተኽእሎታት ኣሎ እዩ የለን ክንብል ኣይንኽእል ኢና ስለዚ ኤሮጳ ክትዳለኹም ዘለዋ ኔቶ ክዳለኹም ዘለዎ እዮም ዝነግሩ ዘለዉ ኣብ መብዛሕቲ ግዜ ቅድሚ 2-3 ዓመት ከዓ ብብዝሒ ንዛረበሉ ዝነበርና ኢና ዩክሬን ክትሰዓር ጠቕላላ ክትሰዓር ተጀሚራ ሓደ ነገር ክገብሩ እዮም ነቲ ኩናት ናብ ኔቶ ክቕይርዎ ክፍትን እዮም ብዝኾነ ይኹን ምክንያት ገይሮም ዋላ ባዕሎም ገለ ኣብቲ መሬቶም ሃሪሞም ድዮም ቅድሚ 2 ዓመት እንታይ ተገይሩ ነይሩ ዝክሩ ተኮይንኩም ድሮናት ናይ ራሻ ኣብ ልዕላዊ መሬት ናይ ፖላንድ ሃሪመን ተባሂሉ ኔቶ ናብ ኩናት ክኣቱ ብዙሕ ፈተና ተገይሩ ነይሩ ድሕሪ ሒደት ኣዋርሒ እንታይ ኢሎም ባዕሎም እተን ድሮናት ኣብ ክልል ኣየር ናይ ፖላንድ ዝተረኽባ ዩክሬን ዝሰደደተን እየን ኢሎም ኩሉ እቲ ድራማታት ባዕሎም እዮም ዝገብርዎ እቲ ናይ ኖርድ ስትሪም ካብ ራሻ ተበጊሱ ናብ ጀርመን ጋዝ ሰዲ ዝነበረ ፓይፕላይን ራሻ ሃሪማቶ ፑቲን ሃሪሞ ኢሎም ንነዊሕ እዋን ፕሮፓጋንዳ ገይሮም ፅንሕ ኢሎም ድማ ለንቀነ ዩክሬን ከም ዝገብሮ ተረጋጊፁ ስለዚ ኢትስ ኦልዌይስ ኣሜሪካ ብዩክሬን ገይራ ከም ዝገበረቶ ማለት እዩ በዓላቶም ዝገብርዎ ብዙሕ ነገር እዩ ዘሎ ፑቲን ብዙሕ ግዜ ፎልስ ፍላግ እዩ ዝብሎም ደይ በደይ ኢሎም ነገራት ከስፋሕፍሑ ዝገብርዎ ብዙሕ ድራማታት እዩ ዘሎ ሓቂ ምስ ግዜ እዩ ዝወፅእ ይብሉ ሕጂ ድማ እዞም ፖላንድ ዝበሃሉ ካብ ኩሎም ኤሮጳ ብፍሉይ ኩናት ዝደልዩ ዘለዎ እዮም ዝመስሉ ምስ ራሻ ድማ ሕልፍ ዝበለ ፅልኢ ዘሎ ንራሻውያን ሕልፍ ዝበለ ፅልኢ ዘሎ ስለዚ በቲ ናይ ኮሙኒዝም ታሪክ ገልታት እውን ኣለዎ ሕጂ ኣብዚታት እዚ ጉዳይ እዚ ናበይ ገፁ ክኸይድ ክኸውን ይኽእል ብዙሓት ሰባት ብዝተፈላለዩ ዓይኒ እዮም ዝጥምትዎ ዘለዉ ስለዚ ናይ ዩክሬን ናይ ኢራንን ኣሜሪካን ቁርብ ፓውዘ ወይ ቁርብ ዕረፍቲ ክረኽቦ ወይ ናብ ሰላም ገፁ ክኸይድ ኣሎ ክንብል ከለና እዚ ኩናት እዚ ናብ ዝገደደ ክኸይድ ከም ዝኽእል ብፍላይ ሕጂ ለንቀን ናይ ኔቶ ሳሚት ክህሉ እዩ you will see a lot of troubles ብዙሕ ሽግርን ሓደጋን ክንርኢ ክንፍትን ኢና are preparing for various situations, but we must not underestimate the threat, so we remain vigilant. I can reiterate, we are aware of the threats, also thanks to information from our allies. All right, now I'm wondering what he means when he talks about various situations. I'm going to ask a Russian foreign policy expert about that in just a moment. What we do know is that the US has issued several warnings to Warsaw about a Russian plot to attack Poland. Now you can see on this map where Poland is, bordering Ukraine, also bordering Kaliningrad, directly north of Warsaw. Now Kaliningrad is a Russian enclave. That means Russian territory. ሕጂ እንታይ እዮም ዝብሉ ዘለዉ ኣሜሪካ ብስለያናት ሃዲቡ ካልእ ጌራ ነዚ ፖላንድ ዝበሃል ብዙሕ ግዜ መጠንቀቕታ ሂባቶ ከም ዘላ ምክንያቱ ራሻ ዝኾነ ይኹን መጥቃዕቲ ኣብ ልዕሊ ይኹን ክትገብር ትኽእል እያ ዝብል ዘረባ ኣሜሪካ ማለት እዩ ካብ ራሻ ናብ ፖላንድ መጥቃዕቲ ትግበር ከም ዝኽእል ሓበሬታ ንፖላንድ ሂባቶም ኣላ እዩ ዝበሃል ዘሎ እዚ ድማ እቲ ዋርሳ ፖላንድ ዝበሃል ትሪእዎ ኣለኹም ምስ ዩክሬን ዶብ ኣለዎ ምስ ቤላሩስ ማለት ናይ ራሻ መሻርክቲ እዩ ግን ኪውኑ ሓሊፉ ካሊንግራድ ዝበሃል ትሪኢኹሞ ንእሽተይ መሬት እሱ ራሻ እዩ ካብ ዝኩሉ መፅኡ ኣብ ኤሮጳ ኣብቲ ባልቲክሲ ብካሊንግራድ ገይሮም ኣባል ናይቲ ባሕሪ እዮም ራሻ እዛ ካሊንግራድ ትበሃል ንእሽተይ ቦታ ኣብኡ ዘላ ዋይት ራሻ እውን ዝበሃል ዝነበረ ኣብዚ ቦታ እዚ ትሪእዎ ዘለኹም ዶብ ናይ ፖላንድ ስለ ዝኾነ ነዛ ቦታ እዚኣ ኒኩለር ናይ ራሻ እውን ኣብኡ ይበሃል ነይሩ እዩ ካርምዋ ከም ዝኽእሉ እዩ ዝንገር እቲ ፀገም ናይዛ ቦታ እዚኣ ድማ እንታይ እዩ ከም ትሪእዎ ዘለኹም ካቶፍ እያ ካብ ራሻ ተበጊሳሲ ምስ ኩለን ሃገራት ኤሮጳ ጥራይ ትተሃብ ወላ ምስ ቤላሩስ ርክብ የብላ ስለዚ እዛ ቦታ እዚኣ በይና ተነፂላ ዘላ እያ ይግዳስ
ራሻ ሓርማዝ ዝኾነ ራሻ ብካልእ ስለ ዘሎ ኣብዚ ስለ ዝዓፀኻዮ ነዚ ቦታ ዝሃሪምካ ክብድሕን ማለት ኣይኮነን በዚ ምክንያት እዚ ድማ እዚ ጉዳይ እዚ ነዛ ቦታ እዚኣ ካርምዋ ፖላንድ ብዙሕ ግዜ እዮም ዝፍትኑ ነይሮም ካብ ነዊሕ እዋን ብዝኾነ ካብኡ እንዲ ኣይከውንን ራሻ ክትሃርመና እያ ዝብሉ ዘለዉ ባዕሎም ካርምሉ ዝኽእሉ መንገዲ ክህሉ ከም ዝኽእል ምግማት የድሊ ኦኬ ሓዝዋ እዚኣ ተመሊስና ክንሪኣ ኢና ክሳዕ ክንደይ እቲ ነገር ሰንሲቲቭ ኮይኑ ከም ዘሎ ንምፍላጥ እዩ ናብ ዩክሬን ከዓ ንኽይድ Very objective for the Russians. Well, we've heard Mr. Putin say this twice last week. One in an interview with a reporter and another in a military briefing that he held. And it's this, right? These 4 oblasts that are so important that the Russians have been trying to capture. But the most important part has been the Donbass. So what is the Donbass? The Donbass is basically 2 oblasts. There's one called Luhansk, which is above the area we're looking at here. And this is Donetsk, right? So Donetsk is the area. Lugansk has already been, as the Russians call it, liberated. The people who live there are Russians, speak Russians, attend Russian churches, and they feel like they want to live their lives as Russians. They felt like they were being put upon by the Ukrainian military, and they told me when I asked them. እንታይ ዝብል ዘሎ ፑቲን እንታይ ዕላማ ናቱ ኣብዚ ኩናት እዚ ናይ ዩክሬንስ እንታይ ዕላማ ናቱ ክልተ ግዜ ኣብ ዘለንቀነ ጥራይ ደጊማ ነፂርዎ ኣሎ ኢሉ ኣሎ መጀመርያ ነቲ 4 ኦብላስ ዝበሃላ 4 ዞባታት ናይ ዩክሬን ክእክብዎን ምዃኑ የሚዘነግር ዘሎ ስለዚ እቲ ካልእ መብዛሕትኡ ኣብዚ ተቆፃፂርዎ ኣሎ ግን ኣብቲ ዶንባስ ዝበሃል ዝተርፈሎ ዶንባስ ዝበሃል ድማ ክልተ ኦብላስ ወይ ከዓ ክልተ ዞባታት ዝጥርንፍ ኣፀዋውዓ እዩ እሱ ድማ እቲ ሉጋንስክ ዝበሃልን እቲ ካልእ ካ መን ኢኻ ትብሎ ሓደ ካይፅውዖ ፀኒሑ ነዞም ክልቲኦም ደሚሩ እዩ ዝበዝሐ ክፋል እቲ ሉጋንስክ ዝበሃል ብምሉእ ተቆፃፂሮም እሞ እቶም ህዝባዊ ዝቕመጡ ብቐደሙ ምብራቕ ናይ ዩክሬን ማለት እዩ እዚ ራሽያ ተቆፃፂራቶ ዘላ እቶም ህዝቢ ኤትኒክ ራሽያንስ እዮም ኤትኒካዊ ሕብረተሰብ ራሻ እዩ ቋንቋ ራሻ እዩ ሃይማኖቱ ናይ ራሻ እዩ ኤቭሪቲንግ ናይ ራሻ እዩ ዝክፋል ራሻ ተቆፃፂራቶ ዘላ ዝበሃል ዘሎ ስለዚ ኣብ ዩክሬን ብቐደሙ ክልተ ዓይነት እዮም እቶም ዩክሬናውያን ኣለዉ ናይ ዩክሬን ቋንቋ ገለ ዘለዎም ራሻውያን መበቆልካ ኣሎ እዞም ምስ ራሻ ዶብ ዘለዉ ራሻውያን እዮም ነይሮም ኣብ መንጎ ክልቲኦም ድማ ፀገም ነይሩ እዩ ሸፍንዎ ስለ ዝፍትኑ እምበር ሕጂ እቲ ራሻ ተቆፃፂራቶ ዘላ ናይ ራሻዊ መበቆል ዘለዎም ህዝቢ እዮም እዞም ሰባት እዚኣቶም ነቲ ቦታታት ድማ ራሻ ሊበሬትድ ኮይኑ እዩ ተጨቆይሉ ነይሩ ሓራ ኮይኑ እዩ ኣካል ናይ ራሻ ኮይኑ እያ ኢላቶ እያ ስለዚ ነቲ ተሪፉ ዘሎ ክትቆፃፀር እያ ትደሊ ዘላ እዚ ጉዳይ እዚ ኣደነ እቲ it's a little bit delicate ነጥቢ እዩ ምክንያቱ ዩክሬን ሉላዊ ሃገር እዩ ነይሩ ግን ራሻ ድማ ነቲ ዩክሬን ሉላውነታ ክደፍር ብዙሕ ድሌት ከም ዘይነበሮ ኣብቲ ምጅማር ናይቲ ኩናት ብብዝሒ ዝገለፅና እዩ እዚ ኩናት እዚ ግን እናበርትዕ ምስ ከደ ሴኪሪቲ ባፈር ናቶም ሕጂ እውን መሊሶም ንቅድሚት ክኸዱ ከም ዝኽእሉ ፑቲን ኣጠንቂቑ ኣሎ ነፍሲ ወከፍ ዝገብርዎ ዘሎ ዕንደራ ናይ ዩክሬን ንዓና መሊስና ናብ ውሽጢ ዩክሬን መሬት ክንሓትት ኢና ምክንያቱ ሴኪሪቲ ባፈር ወይ እውን መከላኸሊ ቦታ ከነስፍሕ ስለ ዘለና ንሳቶም ናባና ገዞም ዕንደራ እንተገይሮም ንሕና ድማ ኣብ ውሽጢ ዩክሬን ተወሳኺ መሬት ክንወስድ እዩ ትክኸውን እቲ ዕላማና ብምባል መሊሱ ነይሩ እዩ That what they wish to do is to live their lives as Russians. Fine. Russians are going to grant that wish that they have, and that's already been accomplished in Lugansk. But here in the rest of the Donbass, which is Donetsk, it hasn't happened yet. There's still about another 10 to 15% of Donetsk, which is not in Russian control. There's reason to believe that that's about to change. These are the 4 cities that essentially remain in terms. ስለዚ ኣብቲ ሉጋንስክ ብምሉእ ተቆፃፂሮም ኣለዉ ኣብቲ ዶኔስክ ዝበሃል ግን ዝተረፈም ቦታታት ኣለዉ ከባቢ 10% ናይቲ ዝደልይዎ ዘሎ ቦታ ኣይተቆፃፅርዎን ኣለዉ ስለዚ ተን 3 ከተማታት ወይ ዓድታት ኣመልኪቶምለን ዘሎ ክሳብ ማለት እዩ ኣብዚ ሕጂ ድማ ኣብዚያ ሳመር እዚኣ ነዚአን ቦታታት እዚኣተን ክጥርንፍሉ ዝኽእሉ መንገዲ ከም ዘሎ እዮም ዝነግሩ ዘለዉ ሕጂ ተወሳኺ እቲ ምዕራባዊ ዓለም ዝገብሮ ዘሎ ፕሮፓጋንዳን ብክልተ መንገዲ ክንነግረኩም ክንፍትን ኢና listen to this one ንሽተይ መነቐፅል እዚኣ terms of Russia's ability to not just go beyond this area right here to gain control of Donetsk and essentially this area and those 4 cities, which are obviously important. But it's for this reason. The defense line of the Ukrainians is like right in here, right? So if and when they get these cities, as many believe is shortly about to happen, they then will be able to move all the way out to here because there's not much beyond that. That's why this move associated with the hitting of Kiev, so that they can't then make decisions to support this because they're too busy protecting their own eggs over there, is so important. You see, ከም ትሪእዎ ዘለኹም እንታይ ዝበሃል ዘሎ እቲ ዘሎ ጌም ፕላን መጀመርያ ለንቀነ ብርቱዕ ዝኾነ ደብዳብ ኣብቲ ርእሲ ከተማ ናይ ኬቭ
أنا يوكرين مالتي كبيد دبدابن كبيد عنوتن وريدهم زغني بستفل عليه صبصبات كوهاب كني تزقبر زلو نابنتن سلسة دوت كيروان زلو تريهم إزي تديفنس لاينا يوكرين أبزي زلو تناي مكلخال دفاعاتنا يوكرين أبزي زلو سراويتنا يراشا قن تريهم وشتاتي له بخلت تجافات زمالت سراويت زي إذا جنبار زي أنت تبتيخا أبدحيت هذا لاين جيرو ملكم قالوا نا يوكرين كالاي دفاع أبيكم زلو رأي ويبلال أبت كالاي دفاع كمسو تخينهم تزقبر زلو حجينا بيوكرين ببرتو دبداب توسخ حيلنا زي دفاعات زي مكلخال يوكرين سراويتنا خيت سدز قبر زلو سلازي أتقولي نزي جنبار زين تبتيخهم يوكرين أتصبي قاعد حريت كتكيد كم زخانة that's why ما دون قدمي كل تصمم دي ورحي أب فرنسا كهذا نبرة G7 زلنسك أبرتعو أبتعولان خمسين بوتين قبروا لمنوا ولا توسيدوا زلوا قريفنا خن زرارم نخلينا زبل زنبرة بوتين لما كعلي قال ملاي لوجن بزح مالسيها بمغنياته زلنسكي فلت على أبي ما تصحم زلوا ስለዚ እቲ ጉዳይ ናበይ ገፅ ይኸይድ ከም ዘሎ ይርይዎ ስለ ዘለዉ ኤሮጳ ኡይ ዝብሉ ዘለዉ ካብዚ ዝብገስ ካብ ስለ ዝብገስ እዩ ራሻ ትወድቕ ኣላ ራሻ ከም ዝትኾናላ ራሻ ከም ዝኾናላ ፑቲን ከም ዝኾናሉ ናበሉ ዘብሉና ዘለዉ ግዳ ሓቂ ራሻ ዓብ ክፋል ናይ ዩክሬን ክትቋፀሮ ከም ትኽእል ገለገሊኦም ወረ ክሳብ ኪቭ ክትበፅሕ ከም ትኽእል እዮም ዝነግሩ ዘለዉ ወልሲ ምክንያቱም እዚ ናይ ኣሜሪካ ሕጂ ኣብ ኢራን ተቐርቂራቶ ዘላ ተታሒዛቶ ዘላ ዝርከባ ኣፅዋራት ናታት ዘመናዊ ትጓርዮ ዘላ ንዩክሬን ብፍሉይ ክወሃብ ዝኽእል ነገር የለን ዘለንስኪ ድማ ኣበርቲዑ ብኽዩ እንከነ ኣብቲ ናይ ኔቶ ገለ ትበሃል ዘለኹም ትእከቡ ዘለኹም ብዛዕባና ትግደሱ ተኮይንኩም ብዘይ በዓል ሕደር ኤር ዲፈንስ ክትቡና ኣለኩም እንተዘየለ ትርጉሙን የብሉን እቲ ኔቶ ዝበሃል ንዓና ክጠቕመና ዝኽእል ኣይኮነን ንጥፍኣትና ኢሉ ነይሩ ወል ስቱሌይት ሕጂ ኣብዚ እዋን እዚ ማለት እዩ ኣብዚ ክልተ ነገር ብወገን ፑቲንን ብወገን ራሽያን ዘሎ ፀብፃብ ክረይኩም እየ ምዕራባዊ ሚድያ እንታይ ክብል ዝፍትን ዘሎ ነዚ ባይታ ከምዚ ገይሮም ከርእዩ ስለዘይክእሉ እንታይ እዮም ዝብሉ Russia is currently facing its, quote, darkest period since the war began, with its military still on the battlefield, losing territory in some areas. In some ways, it feels like we have seen that headline before, and yet Russia continues to hold on. Yeah, that's a great እንትሪእዎ ዘለኹም ሕጂ በዚ ዘረባና እዚኣቶም ራሻ ትሰዓር ከም ዘላ እዩ በቃ ፑቲን ኣብቲ ዝኸፈ ደረጃ ኣትዩ ራሻ ኣብ ፀልማት መንቀራቅሮያት እያ ዘላ ቦታ ትኸስራላ በቃ መዓት ክሳራታት እዩ ዝወርዳ ዘሎ ራሻ ትወድቃላ እዮም ዝብሉ ዘለዉ and this is why እቲ ምዕራባዊ ሚድያ ከፀልምተካ ከም ዝኽእል you need to balance out ብክልቲ ወገን ክትሪኦ ክትክእል ኣለካ because of እቲ ዘረባናቶም ዝኾነ ዝጭባጥ ስለዘይብሉ ኣብ ባይታ ይሪእኳን እዩ ንኣብነት ቦታ ትሕዝ ኣላ እቲ ኩናት ስታልሜት ማለት ኣብ ሓደ ቦታ ጠጠው ዝበለዩ ናብትን የብሉን ዩክሬን ግን ብብዝሒ ድሮናት ጌራ ነዳዲ ቦታታት ገለ ናይ ራሻ ትሓርማ ስለዘላ ራሻ ክትወድቕ ደልያ ኣላ የብሎ ብግምቲ ኣሎ ኣብ ዩክሬን ዝግበር ዘሎ ዕንወት ከዓ ትሪኦ ኣለካ ስለዚ ዝኾነ ጭብጢ ዘይብሉ ኣፎም ኣምፅኦም ከምዚያ ገይሮም ነቲ ሰብ ክጥብርዎ ይፍትኑ ግን ገምጢልና ነቲ ኩነታት ብቐረባ ዝፈልጥዎ ድማ ከንሪአኩም irony, Erica, is that Russia is losing at historical numbers. Our estimate, 450,000 deaths since the war began in February, and then 1.4 million casualties. To put that in perspective, the U.S. has lost just about 100,000 in all of its wars between World War II and today. So that's ብሓፈሻ ከም ትሪእዎ ዘለኹም እንታይ ዝብል ዘሎ እዚ ራሻ ብብዝሒ ሰራዊት ትኸስር ከም ዘላ ኣዝዩ ብዙሕ ሰራዊት ክሳራታት የጋጥማ ከም ዘሎ ክሳብ 450,000 ተቐቲሎም ከም ዘለዎ ሰራዊትናቶም ክሳብ ልዕሊ 1 ሚልዮን ዝኾኑ ቁሱላትን ሞታትን ኣጋጢሞ ከም ዘሎ እዚ ድማ ካብ ካልኣይ ኩናት ዓለም ኣሜሪካ ዝኸሰረቶ ኣፀቢቑ ዝበዝሕ ምዃኑ እዩ ዝነግር ዘሎ ኦኬ እዚ ሓዝዋ ብካልእ መን እዩ ዝጉዳእ ዘሎ ከመይ እዩ ዘሎ ታማውታ ድማ ኣብዚ ብጭብጢ ዝተሰነየ ክዛረብ ከሎ ከዓ ክንሰምዕ ኢና ምክንያቱ we need to compare and contrast ከነወዳድሮ ክንክእል ኣለና Johnson, and I want to talk about the latest military developments that have taken place in Ukraine. The United States and the Western Europeans have been involved in a massive propaganda campaign over the last 2 to 3 weeks, portraying Russia as on the ropes, economy collapsing, refineries not working, no gas for Russian citizens, and that the Russians are losing far more soldiers than Ukrainians, and that the Russian military is on the verge of overthrowing Vladimir Putin. All of these are lies. ላሪ ጆንሰን ሓደ ናይ ኣሜሪካ ናይ ሲአይኤ ሰራሕተኛ ዝነበረ እዩ ኣብዚ ሚድያታት ድማ መብዛሕቲ ግዜ ኣሜሪካዊ ኮይኑ ነቲ ኩነታት ናይ ምዕራባዊ ዓለም ፕሮፓጋንዳ ኣብ ምፍሻል ዓብ ግደ ዘለዎ እዩ ለንከነ ንክልተ ሰለስተ ሰሙን ኣቢሎም ምዕራባዊ ሚድያ ሰፊሕ ዝኾነ ፕሮፓጋንዳ
رشا تودق كم زلا ندادناتها ጸገም አጋጢሞ ከም ዘሎ ጋዝ ኣብ ተዓዲ ቀረብ ከም ዘየለ ቁጠባናት ሕማቅ ከም ዘሎ ኣብ ዓውደ ኩናት ሕማቅ ትኸይድ ከም ዘላ ፑቲን ድማ ክዕሎ ከም ዝኽእል ዝብል ዘረባታት ነዊሕ ቀፂሎም ኣለዉ ብዙሓት ሞታትን ቁሱላትን ራሻ ኮይኖም ኣለዉ ይብሉ ኩሉ ዝሓሶት እዩ ስምዖ ሕጂ እንታይ ክብልኩም ከም ዝኾነ what has actually transpired over the last couple of weeks is President Putin has put an emphasis upon expanding the buffer zones on the borders of Russia, which means expanding control over Sumy and Kharkiv in particular, while Russian forces continue their efforts to secure all of Donetsk, are still pushing west in Zaporizhia, Dnipropetrovsk, and in Kherson. President Putin has been quite clear in what he expects. One, minimize civilian casualties. Russia has been firm on that during the course of the last 4 years and 4 months. The West has been critical of Russia's so-called slow pace of advance. But then when it comes to explaining why every month Russia is returning 1,000 dead Ukrainians, while Ukrainians return 37, 39. ሕጂ እንታይ ዝብል ዘሎ ፑቲን ኣብ ዝቐረባ ዕላማታት ናይቲ ኩናት ኣነፂሩ ደጊሙ ገሊጹ ኣሎ ሓደ ካብኡ ድማ ባፈር ዞን ናቶም ወይ እውን እቲ ክቋፃፀርዎ ዝደልዩ ዘለዉ መሬት ኣብ ዩክሬን ከም ዘስፍሕዎ ካብቲ ቀደም ሓሲቦሞ ዝነበሩ መሊሶም ንምዕራብ ገጾም ከይዶም ብሰሜን ይኹን ብምዕራብ ብደቡብ ብኩሉ ካብ ዩክሬን ተወሳኺ መሬት ክወስዱ ምዃኖም ምክንያቱ እቲ ዩክሬን ዝገብሮ ዘሎ ነቲ ሴኪሪቲ ናቶም ሓደጋ ስለ ዝኾነ መሊሶም ዝዓበየ መሬት ሒዞም እቲ ጸላእዮም ካብኡ ክትኩሰሎም ዝኽእል ክርሓቅ ከም ዝኽእል ክገብሩ ከም ዝኾኑ እዩ ዝነግር ዘሎ ስለዚ ብዙሕ ቦታታት ካልእ እውን ሃርኪቭ ኢልካ ብኔው ብታሕቲ ድማ ክሳብ ኬሮዚን ዝበሃል ክብፃሕ ከም ዝኾነ ኣብ ሱሚ ዝበሃል ከተማ ብዙሕ ቦታታት ክቋፀር ከም ዝኾነ እዩ መዲቡ ዘሎ እዩ ዝብል ዘሎ ካብኡ ቀፂሉ ናይ ራሻ እዚ ኩናት እዚ 4 ዓመትን 4 ኣዋርሕን ልዕሊ እዩ ገይሩ ዘሎ ሓደ ካብኡ ራሻ ፑቲን ከም ዝደልዮ ብዙሕ ክሳራታት ብዘይብሉ ብዝወሓደ ክሳራት ኩናት ክቕፅል ከም ዘለዎ እዚ ማለት ድማ ታዊኽካ ክትፈትሖ ትኽእል መዓት ክሳራታት ካብ ዘለዎ ተጠንቂቕካ ምስ ፀረ ገጥራይ እናተንቀሳቐስካ ክትከዶ ትኽእል መንገዲ ዝመርፅ ዘሎ ግዳ ሓቂ መን እዩ ዝቕተል ዘሎ መን እዩ ዘይቅተል ዘሎ ክትፈልጥ ተደሊኻ እንታይ ኢኻ ትገብር ኢሉ ወርሓዊ ናይ ሬሳታት ምቅያር ኣለዎም ኢሉ ናይ ሬሳታት ወርሓዊ ራሻ ከባቢ 1,000 ሬሳ ናይ ንዩክሬን ክትቦም ከላ ዩክሬን ግን 37 ክሳብ 39 ሰብ ኣቢሎም እዮም ዝመልሱ ዘለዉ ስለዚ እንተዝህሉ ነይሩ ሬሳ መረከብዎ ነይሮም ኢሉ እቲ ምዕራባዊ ዓለም ፕሮፓጋንዳ ዝነግሮ ዘሎ ኣብቲ ባይታ ናይ ሬሳታት ምቅያር የለን ከምኡ ዝመፅእ ነገር እውን የለን እዩ ዝብል ዘሎ ሕጂ ብኩሉ ወገን ነቲ ሓቂ ክትኣምኖ ይትኽእል ኢኻ ግን ኣትሊስት ነቲ ዘረባ ክውንነት ናቱ ብክልተ ሳይት ክትሪዮ ግን ይሕግዘካ ወይ እውን ምክንያቱ እቲ ምዕራባዊ ዓለም ምሕሳብ መጀመሪኡ ከም ዘይኮነ ኣብ ኩሉ ዓለማት ንሪዮ ስለ ዘለና ንዕላምኡ ክሳዕ ክንደይ ፕሮፓጋንዳ ክገብር ከም ዝኽእል ትማል ኣብ ኢራን 9 ሚታዊት ኣፅዋር ናታ ወዲ ናየና ኢሉ ዶናልድ ትራምፕን ኩሉ እቲ ናይ ስለያዊ መርበባትን ከምኡ ብል ፀኒሑ ኢሉ ድማ እቲ ስለያዊ መርበባት ሶሪ ናይ ኢራን ኣፅዋራት ክሳብ 70% ኣሎ ኢሉ ስለዚ እንታይ ማለት እዩ ክጥንቃቐ ክትክእል ኣለካ እቲ ዝብልዎ ኩሉ ግዜ ብጥንቃቐ ምርኣዩ dead Russians, sometimes a few more. This represents roughly for every one Russian that dies, there are 37 dead Ukrainians. Ukrainians explain this by saying, oh, well, Russia's just advancing so fast, we don't have time to recover the bodies. Even if they had time to recover bodies, they still would not be recovering the number of dead Russians that the Russians are recovering in terms of dead Ukrainians. Vladimir Putin, with the general staff, have now shifted tactics. They are directly attacking targets in Kyiv that previously in the last 4 years have not been attacked. And these include industrial manufacturing plants. ብሓፈሻ እቲ ኣብ ኪየቭ ንሪዮ ዘለና እውን ኣካል ናቲ ዋላ እኳ እቲ ናይቲ ሬሳታት ዩክሬን ነቶም ንቐትሎም ዘለና ራሻውያን ምስቲ ሰራዊት ናይ ራሻ ይደፍአና ስለ ዘሎ ነቲ ሬሳታት ኣኪብና ክንርክቦ ዓቕሚ የብልናን ብዙሕ ንቐትል ኣለና ግን ነቶም ሬሳታት ወሲድና ክንርክቦም ግዜ የብልናን ሰራዊት ናይ ራሻ ይደፍአና ስለ ዘሎ ዝብል ምክንያት እዮም ዝቕርቡ ኢሉ ካብኡ ቀፂሉ እቲ ራሻ ዝበሃል እውን ቅድሚ ሕጂ ዝገብሮ ገይርዎ ዘይፈልጥ መጠነ ሰፊሕ ደብዳብ ኣብ ዝኾነ ይኹን ናይ ኢንዳስትሪያል ቤዝ ናይ ዩክሬን ኣብቲ ርእሲ ከተማ ዘሎ ኪየቭ ከቢድ ዝኾነ ደብዳቤ የካይድ ኣሎ ከቢድ ዝኾነ ዕንወት የውርድ ኣሎ እዚ ድማ ጠቕላላ ነቲ ወታደራዊ ዓቕሚ ናይ ዩክሬን ንምርማስ ዝግበር ዘሎ ፈተነ ምዃኑ እዩ ዝነግር ዘሎ እዚ እውን
تكوينات مليسو ناتبالاشه ويخيد كم زلو كتم بحال كازي خليهم زبلو زلو كالي بروفيسور جون مرشايمر كاخن سمعو انتاي بلالو سوت مخنياتو بخلو من قد كن ريو سلندلي. Why wait 4.5 years to go after these airfields? How are you assessing what the Russians are doing now? Well, if you listen to a lot of the chatter surrounding this massive attack last night, it's seen as a reprisal for all of these drone attacks, these Ukrainian drone attacks into Russia. And the argument is that the Russians are getting tough now. When you hear that, and before you read about what the attacks looked like, you might think that what the Russians were going to do is go out and pound the civilian population, launch what might be called a classic punishment campaign. But it seems quite clear that that's not the case, that the Russians went after military, industrial targets, and they did not purposely attack civilians. According to the Kyiv Independent, 20 Ukrainians were killed. This is surely regrettable, but it's not a large number, and it does not represent a punishment campaign. زخا خمتريون بفلان نزب كنتات زبغرة بعض كاتل بروفيسور جون مرشايمر يو حركاتهم distinguished scholars نا أمريكا يو تايزبل زلو እዚ ሕጂ ዝግበር ዘሎ ግብረ መልሲ ናይ ራሻ ነቲ ዩክሬን ብድሮናት ጌራ ኣብ ውሽጢ ራሻ ክትገብሮ ፀንሐት ናቱ ግብረ መልስን ናቱ ናይ ቁጣዕ መልስን ጌርካ ክውሰድ ዝኽእል እዩ ሕጂ እንታይ እዩ ሰብ ዝፅበ ነይሩ ዳርጋ ኣብ መብዛሕትኡ ግዜ ብዙሕ ተቕርፂ ናይ ሲቪላዊ መዓላን ከተማታት ናይ ራሻ ክርበሹ ስለ ዝቐነዩ ኣይንብለይ ስንብለይ ንኩሉ መቕፃዕቲ ወላ ንሲቪላዊ ትሕተ ቅርፂ ክሃርም ይኽእል እዩ ዝብል ካብ ራሻ ገምጋም ነይሩ እዩ እንተረኻዮ بحد ناي يوكرين ويكا يوكرين اندبندنت زبحال زوزة كيف اندبندنت يقلب زبحال زوزة إسرا سبات كم سقطلو كابتي راشا زقبرت مت أنا صفي دبدابة بيوكرين تبابع إسرا سبات ميتهم زحزنيو إسرا سبات ماتهم جن سب كابون اللي عليه فرهين يرويلو سلازي زمالت راشا ولا ونافت زتوقعت عتلو قبر ملسون انتخونه سيفيل أو جزا قبل السيفيل قبر ملسك توصل دليت كم زي بالله ترى دلايلو بقمت على إسرائيل كل جزء خمية أفتكر أجنتاي بلالو ولو إن زبرت قبر ملسناتهم again إلى أمام فليتهم زواجوز اللو راشين عن رزالنا إل سيفيل قتيل كاز غير كينات يلا انترفع سلا إقامة ليس زحر نمبر انتاي راح تقبر لك industrial base نتنت آيات كا نتن ميسايلات كا نتن درونات كاسي نتو كينات تسعر اللي تدخل لاماتات مهرامي إيران دما exact الخمية تقبر نيرا مستقول زور دوم زنبر حدا قا عيني بالله سن بالله لهم زخونك هار مخول نيرا نو نحاد هوتيل خريم كا كينات كيرني نحاد وتهدروا بيس تهريم كا قد كينات غير غلي نحاد فابريكانا يسوار تهريم كا نحاد ناس اللي مدبر تهريم كا نحاد وتهدرات عقلهم لزنا بربوتان تهريم كا عودو كينات غير غلي نحجن حوارون سلازي كل جزء زلك صقاتات ابتو وتهدراوي كناتات نسال ايخا ابوق كداخمو زخل دعنبر نتهزبي انصاركا خلى على زخل زي مقبار زبل بتكبر زقبروا الراشان يوكرين الرايلو الراشان ايران مالتي اذا انت هيزريكا اتقداي كل جزء زواصاكا كناتات مرأي اقداسي نسيفيل سلا زهرمكا جزياو سمعتكا خطر وتغليخا سبقتي ليلكا سلايخا ماليشيا انصاركا كتنس ماليسيو انصاركا كحرن ماليسو كسامودا تخواغاكاي اندحري نت سيفيل ابت زخفه جزياو زيت هرمنت لها قد نت منغستنا عندرا كم زلوري سلام قبر قاتلنا دزل قلمنا مقتلونا كبل خليت سب that's why it Russia زختلو زلو اب long term plan ناتو يوكرين اكالهم كم تخدكم كم تخلون قمقام عليهم سلازي they don't wanna نتزبي امنا كسلو و امنا انصارهم زي جينوسايد دفصمنا يكبل امنت ليبانوس وردوم زلن تاريخايو اسرائيل جزائت حجر امبر محازاهم هاجر يكتب لهم يتخني معناته تزغبرو زلو انوت ناي كتماتات ناي عدتات تاريخايو نغازا غيراتو زلا ني فلسطينيانسي مسانا كتنبرو تخليهم كل وما يكلونيم زغبرو زلو يري ولو زي روي صلي ان حوارو تقانا كتنبرو تخلونيم كابزا عد كندم سكومينا تنصنتكومينا زبل ملختي زمحلال زلو معناته عدو غراتو كل نجر حمت غبرنت لها نسخه نورمال وقع يكون كانت واقع زلها سخنا مسناتنا جينوسايد كينات خاطر كايد لها نتزباص نيت كانت مريت كتوزو دليت كم زلكاي بقمتو قالوا ناي راشا كينات نتوقق سعر ودا امبر نتوم حزب كصنتو مدب كم زي بلوم اب تدغاغامي يري يلو بلكم الله زها معربا عالم معربا ميديا بفصم ريبورت غبر زي دلي بقمتو قالوا يوكرين سيفيل يختارم كنيا مخانا بيواصل زلمبر اب بلاسوتاتنا حزب يختارم تدلي سلامتاي ناي يوكرين كالكوليشن تايزبل حزب راشا تتقطعين بوتين كودغالنا يمزول بقى بلم بينا عمي كوتو حزب يسقيل كاي كونن سلطان كتالي
ስልጣን ፖለቲካ ህዝቢ ስቕ ኢሉ ሓፊሉ ወላ ኣብ እስራኤልን ኣሜሪካንን እኳ ብኢራን ከምኡ ኢሎም እዮም ከይዶም ነቶም መራሕቲ ቀቲልካ ኣሎም ባዕሎም ክትንስኡ ክእሉ እዮም ኣይትንስን ህዝቢ ኦርጋናይዝ ክኾን ክኽእል ኣሎ ውዳቤታት ክህልዎ ኣለዎ ክትንስ ተኽእሉ እንተደየለ ብዝሒ ሰብ ሳ ክትሓሰር ጥራይ ወላ ሓንቲ ክገብር ኣይክእልኒ ውዳቤታቱ ገለመለ እንተደይብሉ ፖለቲካዊ ለውጢ ክትገብር ስቕ ኢልካ ካብ ብዝሒ ሰብ ወይ እውን ካብ ስምዒት ድብገስ ኣይኮነን ሓያል ዝኾነ ስራሕ ክስራሕ ከሉ ክኽእል ኣሎ ቀዲምካ እቲ ሰብሲ እቲ ዝበፅሐ ሰብሲ ነዚ መንግስቲ እዚ ኣውዲቐሲ መን ክመፀኒ ኢለ ይሓትት እዩ እምኒ ይኮነን ሰብ ኣብ ኤርትራ ዘሎ ስርዓት ክትቀይር ኢኻ ትብለኒ መንግስቲ ክቅይሮ እየ ትብለኒ እንታይ ብምንታይ ክትክኦ ኢኻ ይኸብለካ እዩ ራይስ ከድሓን ትዘረባኻስ ንሽተ ኢንተርቴይን ክገብሮ እንትደልየ ብምንታይ ክትክኦ ትሓስብ ኣለኻ መተካእታ ፕላን ዘይብሉ ሰብ መንግስቲ ክቅይር እየ እንድሕር ኢልካ ሃገር ከጥፍያ እየ ዝብለካ ዘሎ ልክዕ ከምዛ እስራኤል ትገብር ዘላ እስራኤል እንታይ ትገብር ኣላ ብኢራን ሪኢኹም ወይ ክትገብር ፈቲና መንግስቲ ክንቀይረልኩም ኢና ዲሞክራሲ ከነምፃልኩም ኢና ትብል ንነፍሲ ወከፍ ተስፋ ዘለዎ መራሒ ነቲ ሃገር ክሕዛ ዝኽእል ድማ ይቐትልዎ ነይሮም ብካልእ ዘራርባ ብኣፎም ዲሞክራሲ ሰላም ከነምፃልኩም ኢና ይብሉ ብተግባር ግን ከም ሊብያ ፋሕብትን ዝኣተወ ሃገር ክንገብረኩም ኢና ዘለና እዮም ዝብልዎ ዘሎ ከምኡ እዮም ዝሰርሑ ነይሮም ህዝቢ ዝፈልጦ ነቲ ሃገር ክሕዛን ከሰጋግራን ዝኽእል መራሒ ዝተባህለ ብዓለም ዝእመነሉ መራሕቲ ኩሎም ንዓታቶም ኣብ ምቕታል እያ ቢዚ ነይራ ፖሊስ ናይ ፖሊስ መደበራት ትጥፍኦ ነይራ ናይ ሴኪሪቲ እንታይ ማለት እዩ ንሓትዶም እናተባልዑ ክነብሩ ዘገርም እኮ እዩ ከምዚ ዓይነት ሆስፒታላት ዕኑ ህዝቢ ከም ሃገር ከይቀውም ዩኒቨርሲታት ይዕንው ነይሮም ህዝቢ ስልጣነ ከይቅፅል ስለዚ እቲ ዝግበር ዝነበረ ግብረ ከይ መዳርግቲ ዘይብሉ እዩ ወላ ብኻዛ ሙሉት ዩኒቨርሲታት ኣቃፂላቱ ዝነበረ ሆስፒታላት ኣልያቱ እንታይ ማለት ክፀንስ ስለ ዘልይዎ ህዝቢ ሆስፒታል ተቐቲልካሉ ውግእ ኣብ ውግእ ከሎ ሆስፒታል ተፍሪስካ እንታይ ማለት እዩ ዝቆሰለ እውን ክመውት ኢኻ ትደልዮ እቲ ብጥኢትካ ዘይሞተ ዝተወግአ ወይ ገዛ ዝሃርሞ ወይ ገለ ዝሃርሞ ብሕማምን ብስቃይን ክመውት ትደልዮ ኣለኻ ማለት ዝኸፍአ ደረጃ ናይ ዕንወት ማለት እዩ ኣብዚ ግን ከምኡ ንሪኢ ኣለና እዮም ዝብሉና ዘለዉ ክልቲኦም ዓበይቲ ስኮላርስ A campaign designed to kill civilians. And what the Russians did was they launched a massive attack against, let's call them strategic targets. And they've done this in the past. There's not really that much new here. Yes, it was a massive attack, but as we know, there have been numerous occasions in the past where you've had massive attacks against military industrial targets. So I don't see how this could possibly represent a response to the drone attacks by the Ukrainians against the Russian heartland. It doesn't sort of add up to me. I think the Russians are probably going to spin it that way for public relations purposes to convince their Russian leaders will want to convince the domestic audience that they're responding to these drone attacks. But in reality, this is just what you would expect from the Russians and what we've seen from the Russians in terms of bombing campaigns. So that'd be my basic assessment of what's going on here. Yeah. ስለዚ እንታይ ዝብል ዘሎ ከምቲ ኣብ ልዕሊ ሲቪል ዝወርዶም ዘሎ መጥቃዕትታት ብድሮናት ኣብ ራሻ ኣብ ዝተፈላለየ ከተማ መንግስቲ ራሻ ወይ እውን እቲ ሰራዊት ናይ ራሻ ዝገብሮ ዘሎ ግብሪ መልሲ ወታደራዊ ግብሪ መልሲ ዝገብር ዘሎ ንሲቪል ከምቲ ኣብ ናይ ሲቪል ተተቅርፂ ዝግበር ዘሎ ዘይኮነ ኣብ ናይ ወታደራዊ ዕላማታት እዩ ዝቕፅል ዘሎ ስለዚ ኣካል ናይቲ ኩናት እዩ ዝገብር ዘሎ እምበር ዝኾነ ይኹን ንሲቪላዊ ገዛ ስለ ዝሃርብካ ንሲቪላዊ ገዛ ክሃርመልካ ኣለኒ ዝብል መልሲ ይህብ የለን ስለዚ ወላ እኳ ኣብቲ ዓዱ ብዙሕ ናይ ተተቅርፅን ናይ እንታሽምን ሓደጋታት ይወርዶ እንተሎ መንግስቲ ግን ኣብቲ ናይ ኩናት ዕላማታቱ ጥራይ ኣተኲሩ እዩ ዝኸይድ ዘሎ የግዳስ ኣብ ራሻ ከም ሓደ ዓቢ ግብረ መልሲ ዝገብር ዘሎ ከምቲ ኣብ ዓዶም ዝመፅኦም ዘሎ ኣብ ዩክሬን እውን ከምኡ ንገብር ኣለና ኢሎም እዮም ፕሮፓጋንዳ ዝገብርሉ ዘለዉ ግዳ ሓቂ ግን ናይ ኩናት ዕላማኦም እዮም ዝቕፅሉ ዘለዉ እዚ ድማ ካብቲ ቀደም ዝገብርዎ ዝነበሩ ዝተፈልየ ንርኢ ኣለና በዚ እየ ዝርዮ ይብላ ኣሎ ማለት ራሻ ወላ እኳ ኣብ ሲቪላዊ ኢንፍራስትራክቸር ይህረሙ እንተለዉ ንዑ ዝመስል ግብረ መልሲ ድልዋት ኣይኮነ killing of civilians, but as you said, in the past you would have like hundreds of drones and missiles, and you may have one or two deaths. This time it was more, relatively many more. But that being said, as you said, if you launch 500 missiles and drones, if the intention is to kill civilians, you're doing a very poor job. So it doesn't appear, as you said, this was a aim to target civilians. Again, doesn't mean that the 20 deaths isn't horrible, but again, I think the context is important. But how do you see? Because many assume that when a retaliation comes from Russia, that it might not be restricted to Ukraine. Again, the Russians keep pointing to European production facilities as legitimate targets or logistic centers. But it does beg the question, how involved is NATO here actually? Because this is something that's very much, often disputed. Although I'm not sure if you saw the news today, you had these two Russian pranksters. They had... እንታይ ዝዛረብ ዘሎ ኣብዚ ንሲቪል እንተዝኸውን ነይሩ እቲ ዕላማ ናቶም ሕማቕ ስራሕ እዮም ሰሪሖም ወላ እኳ ዕስራ ሂወት ብዙሕ እንተኾነ
ግን 500 ድሮን ሰዲድካ ካልእ እውን ክትዕኑ ትኽእል ነርካ ኣብ ሲቪል ከም ዘይነበረ ግን ክትቅቡእ ክትድምድም ትኽእል ኢኻ እዩ ዝብል ዘሎ ቀፂሉ ራሽያ ዕላማታት ናይ ኤውሮጳ ክትሓርብ ትኽእል እያ ዝብሃል ዘረባ ኣሎ ከመይ ትሪኦ ኣለኻ እዚ ጉዳይ እያ ዘላ ሕጂ called the advisor to the Estonian president and essentially had him go on about how they have been offering coordinates in the attacks on St. Petersburg. This is quite significant. It would indicate, make it very clear that NATO countries are involved in the attacks on Russia. Indeed, Maria Zakharova said this, that this is evidence of Estonian participation in terrorist attacks on Russia. So again, how do you see this? Because this is widely contested, depending on where you get your news. But how involved do you see NATO being in these attacks? Well, there's no question that NATO is deeply involved, and I'll talk about that in a second. But I would note, if you look at the declaration that came out after the G7 meeting in France, this was on June 17th when the declaration came out after the meetings were concluded. The G7 countries said that they were going to accelerate their support for the long-range bombing campaign by Ukraine into Russia. This is really quite remarkable. They said they were going to accelerate it. And then furthermore, they said in the statement that was issued after the G7 meeting that they were going to ramp up the economic pressure on Russia. ከም ትሪእዎ ዘለኹም እንታይ ዝብሎ ዘሎ ኤውሮጳ ብብዙሕ መንገዲ ብኣብነት እናተጠቕሰ ከም በዓል ናይ ኤስቶንያ መራሕቲ ነቲ ኣብ ናይ ራሽያ ኢኮኖሚክ ፎረም ኢንተርናሽናል ፎረም ክካየድ ከሎ ኣብ ሰንት ፔተርስበርግ ዝተገበረ መጥቃዕቲ ነቲ ኮኦርዲኔትስ ነቲ ዕላማታት ኣበይ ኣበይ ክሃርሙ ከም ዘለዎም ናይ ኤስቶንያ በዓላቶም ከም ዝሃብዋ ንዩክሬን ይነግሩ ነይሮም እዚ ድማ ሓደ ኣካል ናይ ተሳትፎ ናይቲ ኩናት ምዃኑ ራሽያ ብዙሕ ግዜ ተኸሶ ዝነበረት ንዑ ዘረጋግፅን ንዑ ጭብጥ ክኸውን ዝኽእልን እዩ ዝብል ኣሎ ሕጂ ራሽያ ነዚ ኩሉ ብኸመይ እያ ክትምልሶ ትኽእል ንዝብል ኔቶ ብዓቢ ደረጃ ይሳተፉ ከም ዘለዎ ኣብዚ ዘጠራጥር ኣይኮነን ዋላ ከም ኣብነት ኣብቲ G7 ዝበሃል ኣብ ፈረንሳ ዝተኻየደ እቲ ዋዕላ ምስ ተወደየ ኣብ ዝሃብዎ ንሓበራዊ መግለፂ ወይ እውን መረዳዲ ፅሑፍ ኣብ ሰደድዎ ኣብ ልዕሊ ራሽያ ዝግበር ዘሎ መጥቃዕትታት ብዝለዓለ ደረጃ ንክቕፅል ኩሉ ዝከኣሎም ክገብሩ ምዃኖም እዚ ማለት ንራሽያ ንምድምሳሳ ወይ እውን ኣብ ልዕሊያ ከቢድ ስጉምትታት ንምውሳድ ንዩክሬን ብኩሉ ነገር ነቲ ዝገብርዎ ዘላ ብርክቶ ክዕዝዝዎን ክሕይልዎ ምዃኑን ብቁጠባ ድማ ራሽያ ንክትርመስ ኩሉ ዝከኣሎም ክገብሩ ምዃኖም ተሰማሚዖም እዩ ዝብል ስለዚ ማለት እዩ ዕላማናቶም ኣነፂሮም ኣብ ወረቐት ኣንቢሮም ኣለዉ ኩሎም ሃገራት ኤውሮጳ ንዩክሬን ብኩሉ መንገዲ ብኩሉ ዝኽእልዎ መንገዲ ክሕግዝዋ ምንታ ንራሽያ ንክስዕሮ ዳትስ ዋይ ድማ እዚ ኩናት እዚ ካብቶም ቀዳሞት ኩናት ናይ ራሽያ ናይ ዩክሬን ከይትብልዎ ዝበለ ፕሬዚደንት ኢሳያስ እዩ ከዚ እዚ ኩናት እዚ ሽም ጥራይና ሳጓናቱ ዩክሬን ዝበሃል እምበር ዩክሬና ግን ትዋጋ ዘላ ኩሎም ሃገራት ኤውሮጳ እዮም ዝዋጉ ዘሎ ኮላይ ኣሜሪካ ማለት ኮላይ ካናዳ ጃፓን ኩላቶም ወላ ሳውስ ኮርያ ቱርኪ ኤቭሪባዲ ኢዝ ኮንትሪቢዩቲንግ ኣብዚ ኩናት እዚ እቲ ኔቶ ዝበሃል 30 ሃገራት ኣሎ ልዕሊኡ ድማ እቶም ኣብ ኤስያ ዘለዉ ሃገራት ምስ ኣሜሪካ ርክብ ዘለዎም ኤቭሪባዲ ኢዝ ኮንትሪቢዩቲንግ ኣስትሬልያ ኣብዚ ኩናት እዚ ኩሉ ሰብ እዩ ዘበርክት ዘሎ ራሽያ በይኑ እዩ ዝምክት ዘሎ ምናልባት ቀደም ንእሽተይ ሓገዝ ካብ ኢራን ነይሩ ኢራን በዓል ኣብ ኩናት ኣላ ካብ ሰሜን ኮርያ ገለ ይገዝኡ ነይሮም እዮም በታሲ ራሽያ ኢዝ ኦን ኢትስ ኦውን ኣንጻር ሓደ 40-50 ዝኾኑ ሃገራት ኣክቲቭሊ ገንዘቦምን ሃብቶምን ቴክኖሎጂዮምን ኩሉ ዓቕሞምን ዘበርክቱ ዘለው ሃገራት እያ ትዋጋ ዘላ ቀሊል ዝኾነ ኩናት ከም ዘይኮነን ራሽያ ኩሉ ግዜ ከነዘኻኽር ንግባእ ኣንጻር ዳርጋ ፍርቂ ዓለም እያ ትዋጋ ዘላ ራሽያ ብግልፂ ኣንጻር ፍርቂ ዓለም እያ ትዋጋ ዘላ ነዚ ፍርቂ ዓለም ድማ ተጎራቢቱ ዝመፅኦም ዘሎ ክሳብ ሕጂ ደው ኣቢሎም ይስዕርዎ ኣለዉ መወዳእታ ድማ እዚ ሕጂ ንሪኦ ዘለና እዚ ኩናት ናበይ ክኸይድ ይኽእል እቲ ኔቶ ድማ ስለ ዝሰልቸዎ ኣብ ናይ ኔቶ ኩናት ክቕይርዎ ይደልዩ ኣለዉ ዝበልኩም ብኸመይ Six states, so Lithuania, Latvia, and Estonia, which you can see in the top half of the map, they have all long said that they are also worried about being vulnerable to a Russian attack. ሕጂ እተን ራሽያ ትሪእዎ ኣለኹም ሞስኮ ራሽያ ዝብል ብየማን ወገን ትሪእዎ ኣለኹም ኣብ ላዕሊ ኢስቶንያ እቲ ኢስቶንያ ዝበሃል ሓደ ካብቶም ዝበርትዐ ናይ ኩናት መርገፂ ኣንጻር ራሽያ ዘለዎ እዩ ወሱ ራሽያ ሃተይላ ክትውሕጦ ትኽእል ሃገር እዩ ኣዝዩ ንእሽተይ ሃገር እዩ ኢስቶንያ ጥቅኡ ዘሎ ላትቪያ ረዩ ላትቪያ ከምኡ ሊትዌንያ ረዩ እዘን ሰለስተ ሃገራት ካብተን ባልቲክ ስቴትስ ዝበሃላየን ኣመና ኣኽራሪ ፖዚሽን ወይ እውን ዝኣኽረረ መረዳእታን መርገፅን ኣንጻር ራሽያ ዘለዎን እዮም ንመን ኣሚኖም ንኣሜሪካ ንኔቶ ኣሚኖም በርዚያን ሃገራት እዚኣተን ኣዝየን ንኣሽቱ ሃገራት እዩ ኣይኮነን ኒውክለር ተተኪስለን ብንኣሽቱ ቦምባታት ናይ ራሽያ እውን ክህሰያ ዝኽእል ሃገራት እየን ኣዝየን ንኣሽቱ ሃገራት እየን ግን ባይ ዘ ወይ እታ ኢስቶንያ ዝበሃል ናታ ፕራይም ሚኒስተር መን እያ ነይራ ቀደም ትፈልጡ ዶ እዛ ሕጂ ናይ ዩሮፒያን ዩኒዮን ቶፕ ዲፕሎማት ዘላ ሚኒስትር ጉዳያት ወፃኢ ዘላ ካያ ካላስ ፕራይም ሚኒስተር ናቶም እያ ነይራ
بتزنبرا أخراري مرقصنا يا براشا وكزيات اللينا يلوم يمنا بأوروبا أمسيهم توب دبلومات كرام تزغفع أخرار زخون بوزيشنز اللوات الراشا نعوسيدوب نا أوروبا نا دبلوماسي على في تساخد كوني لما لازم دبلوماسي زي فلت زي أبناتا بكابلر زي اللي نراشا خنصبرا لنا كنفرسا لنا من عشق مغلا لنا زبل زربات رايزلوا نعامتيهم أبو كفا بيلما تدحريا زلوا ما كبا جدد لات فيها خمو لتوين يخمو سلازي زين هكراتياتن زخطلو زلوا بوليتيكا أزيو زجرميو أزيو زسمبديو تاونا أبو بعل سبين بعل طليان كنت مسخ لها رجز باليوم إيه نات ريلي نكوينات نقولن يهنددي اللو ولا كبرا شرح قامت اللو بزو تحديد يبلوم إزين أشتها قرات دخونو زلوا زربط زلوا كمود مدحري عندما فنلندا إلكا سويدن إلكا نرويج إلكاون زخونو زلا دنمارك بسيكا كوينن زربط زلوا بتكوينات كالارستي برتن كالو ترحيقان زلوا برتغال إلكا ولا سبين إلكا تكوينات كودالو بهالتيوم زي زقبر زلو عندنا أوكي يوكرين كتحجز اللو أجن أجابك كله لو في الإيطاليان تتجاجمت كوينات تطوقبل كم زلوا يتحت دلا كل زنريا زلنا أجن مدام دم تانهاتون تاي كونيو تبودي بخمي كوداي نجزي خم قطفينا لعنتن كعزة ليو أبي أوروبا زلنا على هذا جزي نزو كونتات زكام حرس لازنا وحشلل بهالالو كن قليل زي كونتات جد كم زلوا تجنزيب كا استوعيل كام خادن تنكا مقبارن أقدر أسخوني سمعني نايلو مارستي أبزغ نودكم فتنينا أبزغ تصل كل جزء ناتغت لنا بهم كنا بلينا again لايك مقبارة يترسو حضرهم أبكالار سكسام الرغب تطبقوا